One Touch Entertainment. ከመይ ቀኒኹም ዝፈትወኩምን ዘፍቅረኩምን ተኸታተልቲ መደብ ሉል ሾው? ሎሚ እውን ምስ ካልእ መደባት ሉል ሾው ተመሊሰኩም ኣለኹ። ንእትገብሩለይ ልባዊ ደገፍ ድማ እናመስገንኩ እየ። መቸም ዝሓለፈ ቅንያት መዓልቲ ቫላንታይንስ ደይ ማለት መዓልቲ ፍቑራት ዝበዓለሉ በዓል እዩ ነይሩ። ንዓይስ ኣይምልከተንን ግዲ ኮይኑ ምስ ሓለፈ እየ ፈሊጠያ። ግን ደሓን፣ ንእግረ መንገደይ ናይ ኤርምያስ ሓወይ ዘጋጠመኒ ክነግረኩም። ኤርምያስ ሓወይ ንሓንቲ ዘፍቅራ ደብዳቤ ሃብያ ኢሉ ሂብኒ ደብዳቤ። ድሕሪኡ ኣነ ንትምህርቲ ከይደ ረሲዐዮ፣ ድሕሪኡ ኣየብጻሕኩላን ንዓዲ ወሪደ። ድሕሪ ክልተ መዓልቲ ከኣ ተመሊሰ። ሽዑ ኣነ ዘይዘከርኩዎ ንሱ ዘኪሩ፣ ኣቲ ኣብጺሕክላ ዶ እቲ ዝበልኩኺ ደብዳቤ ኢሉ። እንታይ እሞ ክገብር እየ፣ ዋላ ሓንቲ ሽዑ እየ ዘኪረዮ። እወ፣ እወ፣ ኣብጺሐላ እየ ኤርምያስ ሓወይ ኢለዮ። ጽቡቕ ኢሉኒ ከይዱ። እዋይ፣ እንታይ እየ ዝገብሮ ኢለ፣ ዋእ፣ ከንብባ እየ እስከ እንታይ ኢሉ ከም ዝጸሓፈላ ኢለ ቦርሳይ ከፊተ እታ ደብዳቤ ኣውጺአ የንብባ ኣንብባ። ከም ናታ ገይረ ከንብበልኩም እየ፣ ጽንሑ። ናብ ዘፍቅረኪ ሃና፣ ጽባሕ መዓልቲ ፍቑራት እዩ። እቲ ምሳኺ ን4 ዓመት ዝጸንበልክዎ መዓልቲ ጽባሕ በይነይ ከሕልፎ ኣይደለኹን። ዋላ 1000 ግዜ ንጻላእ፣ ነዛ መዓልቲ ግን ብዝኽርኻ ነሕልፋ። ካብዚ ሕድገት ኢና ንመሃር። ሃኒ፣ ኣፍቃሪ ከም ዝሓዝኪ ሰሚዐ፣ ኣነ እውን ሒዘ እየ። ምእንቲ እዛ መዓልቲ ግን ነንዝሓዝናዮም ገዲፍና ናይ ክልቴና ንግበራ። ካብዚ ኸኣ ንዓይ ይጥዓመኒ ምባል ኢና ንመሃር። ሃኒ፣ ትዝክርዮ ዶ ሓደ ግዜ ኣሰሓሕቓኻ ከጸልለኒ እዩ ዝደሊ ክትብልኒ? ድሕሬኺ ስሒቐ ኣይፈልጥን እየ። ንስኺ ከማን ሰሓቕ ሰሚዐ ከም ዘይትፈልጢ ብወረ ሰሚዐ። ካብዚ ኸኣ ምስትምሳል ኢና ንመሃር። ሃኒ፣ ኣነ ንኣፍቃሪተይ ተጸሊኡኒ ኣሎ ኣይወጽእን እየ ኢለ ከሽክዓ እየ። ንስኺ ኸኣ ነፍቃሪኺ ገለ ማህሚሉ ኢሉ። ካብዚ ኸኣ ምትላል ኢና ንመሃር። ኣንቢብኪ እንታይ ከም ዝሓይሽ ንገርኒ። ድሕሪኡ ንዕኡ ኣንቢበ እንዳሰሓቕኩ እንዳተገረምኩ ኤርምያስ ሃንደበት መጺኒ። ዋ፣ ኣቲ፣ እዚ ደኣ ትብጽሕለይ ዝበልኩኺ ደብዳቤ እንድዩ። ኣየብጻሕክላን ማለት ድዩ ኢሉኒ። ኖ፣ ኖ፣ ኣብጺሐላ እምበር ኢለዮ። ንሱ ኸኣ፣ ዋ፣ እዚኣ ደኣ እሞ እታ ኣነ ዝሃብኩኺ ደብዳቤ እንድያ መስለኒ ኢሉ ይሪኣ። ዋ፣ እሞ ጶስጣ ኣብጽሐላ እኮ ኢኻ ኢልካኒ። ኣነ ኸኣ እታ ደብዳቤ ተሪፈ እታ ጶስጣ የብጽሐላ ኢለ። ሓደ ግዜስ ሓንቲ ጓል 90 ዓመት ሰበይቲ ነይራ። ምስ ሓንቲ ሰበይቲ ክዛወራ ወጺኤን፣ ድሕሪኡ ንገዝአን ክምለሳ ኢለን ክልቲኤን ታክሲ ይስቀላ። ድሕሪኡ እቲ በዓል ታክሲስታስ ይፈልጠን እዩ፣ ኣደይ ትዕበ እየን ሽመን። ኦ፣ ኣደይ ትዕበ፣ ከመይ ቀኒኽን? ደሓን ዶ? ኣበይ ደኣ ጸኒሕክን? እብሎ። ከመይ ቀኒኻ? እንታይ ኢኻ ትብሎ ኣብዚ? እንታይ ትብሎ? ኣበይ? ኤክስፖ እብሎ። ኣይ፣ ኣታ ኣይኮነን፣ ኣታ ኣብዚ ምሽ ኣሎ፣ እንታይ እዩ ዝበሃል? እንታይ እዩ እብላ። ንሱ ምፍላጥ ኣይፈለጦን፣ ግን ንሳ ኸኣ ረሲዓቶ ኣላ ማለት እዩ። ኣታ እዚ ምስ ሞትና ኣበይና እሞ፣ ምስ ተቐበርና ኣበይና እሞ ንኸይድ ምስ በለት። ኣሃ፣ ገነት ማለትኪ እንድዩ ትበላ። ኣቲ ገነት፣ ኣበይና እሞ ውዒልና? ኢላ። ኣብዚ ቅንያት እዚ በዓል ፈንቅል ኣሕሊፍናዮ። ታሪኻዊ በዓል እዩ። ኣነ ኸኣ ባሕርና ፍትውትው ስለ ዘብሎ፣ ካልኣይ ከኣ ሉል ባሕሪ እንዲ ኸኣ ስመይ። ከምዚ ንዓይ፣ ዝያዳ ንዓይ ዝብጽሓኒ ኮይኑ እዩ ዝስምዓኒ። ስለ ዝኾነ ኸኣ፣ ግጥሚ ባሕርና ትብል ከቕርበልኩም ህንጥይጥይ ኢለ ዘለኹ። ርግጸኛ እየ ኸኣ ንስኹም ከመይ ከም ትኾኑ። ባሕርና ናትና ንዓና፣ ንሕና ኣምጻእቱ ንሕና ወረስቱ። ዕንቁ ሉሉ ዓስኡ ጽፍሩ ብኹሉ ምሉ ናትና እንዳሉ ክጥምቱ ይኽእሉ ግን ኣይውንኑን። ክሓልሙ ይኽእሉ ግን ኣየግህዱን። ኣብቲ ባሕርና ዛንታና ኣሎ ብኣና ዝተጻሕፈ። ኣብቲ ባሕርና ድምጺ ኣሎ ናይቲ ዝሓለፈ። ኣብቲ ባሕርና ክብሪ ኣሎ ጀጋኑ ዘሰየፈ። ሃረር ዝቐንእ እንተሎ እንታይ ይብለና ኣሎ? ካብ ዘይተዓደሎ ጥራይ ይቀበሎ። ሓደ ቆልዓስ ካብ ትምህርቲ መጺኡ ገዝኡ ኣቱ። ኣቦኡ ኮፍ ኢሉ ነይሩ። ሽዑ እቲ ቆልዓ መጺኡስ፣ "ባባ፣ መምህርናስ ቋንቋ ትግርኛስ ናይ ኣዴኹም ቋንቋ ኢላትና" ኢልዎ። "ዋ፣ ዋ፣ ሓቃ" ኢልዎ። "ዋ፣ ስለምንታይ ቴዎድሮስ? ዝበዝሐ ንሰን ስለ ዝጥቀማሉ እዩ ዝወደይ፣ ንሰን እየን ዝዛረባ ኩሉ ኢሉ። ኣብዛ መደብ ዜማታትና፣ ባህልታትና፣ ጥበባትና፣ ወግዕና መቸም መወዳእታ የብሉን። ካብ ሎሚ ጀሚረ እምበኣር ኣብ መደብ ሉል ሾው ብቐጻሊ ካብ ባህልና ሕቶታት ከቕርበልኩም እየ። ናይቲ ሕቶታት መልሲ ኸኣ ኣብ ኮሜንት ክትገድፉልና ትኽእሉ ኢኹም። ተገዲስኩም ግን፣ ምስኣ ኸኣ ላይክን ሳብስክራይብን ኣይትረስዑ። ሕጂ እምበኣር ሓንቲ ደርፊ እየ ከስምዓኩም። ናብታ ደርፊ ከብለኩም። ሰላም፣ ሰላም በሉ፣ ባሬ ናብ ዘላቶ ብዙሕ ግዜ ኮይኑ መጽሓፍ ገዲፋቶ። እዛ ደርፊ ሰሚዕኹም ኣለኹም። ደጋጊምኩም ብዓዲ ከማን ስምዑዋ ከይትጋገዩ መታን። ሰላም፣ ሰላም በሉ፣ ባሬ ናብ ዘላቶ ብዙሕ ግዜ ኮይኑ መጽሓፍ ገዲፋቶ። እዛ ደርፊ እዚኣ ሓደ ካብ ገዳይም ደረፍቲ ሃገርና ዝተደርፈት ደርፊ እያ። ደራፊኣ መን እዩ? እዚ ግጥሚ ኸ እንታይ ይብል ኣሎ? ኣብዛ ዝሰማዕኩማ ማለት እዩ። ሰላም፣ ሰላም በሉ፣ ባሬ ናብ ዘላቶ ብዙሕ ግዜ ኮይኑ መጽሓፍ ገዲፋቶ። ፈቲንኩማ ዶ? ሕራይ። እታ መልሲ እምበኣር። ሰላም፣ ሰላም በሉ፣ ባሬ ናብ ዘላቶ ብዙሕ ግዜ ኮይኑ መጽሓፍ ገዲፋቶ። ሓደ ግዜ ሓደ ሰብኣይ እዩ ናብ እንዳ ኩርምትን ስንን መስደዲ ሕክምና ከይዱ። ድሕሪኡ ሓደ ዶክተር ረኽቦ። "ሰላም፣ ከመይ ትውዕል ዶክተር?" ብሎ። "ጽቡቕ፣ እንታይ ክሰምዓካ?" ገለ ኢሉ። "እወ፣ ኩርምቲ ክንደይ ኢኹም ተስድዱ?" ኢልዎ። "ኣሃ፣ ኩርምቲ 800 ኢና ንብሎ" ገለ ኢሉ። "800? ዋ፣ ኣታ ዶክተር፣ እንታይ ድዩ እዚ? በጃኹም ንዕመ፣ በጃኹም ኣጉድሉና፣ ኩርምቲ ነዛ ኩርምቲ" ኢልዎ። "በቃ ደሓን እሞ ደይ ናይቲ መደንዘዚኡ" ገለ ኢሉ። "ዋ፣ ደሓን ዶ እሞ እቲ መደንዘዚ እኖ መግደፎ? እስከ ክንደይ ኢኻ ትብሎ ብዘይ መደንዘዚ?" ኢልዎ። "ደሓን ብዘይ መደንዘዚ ደኣ ደሓን 400 ክንገብሮ ኢና" ገለ ኢሉ። "400? ዋ፣ እታ ዶክተር፣ ዋላ መደንዘዚ ጎዲሉስ 400? ዋ፣ በጃኹም ቁሩብ ተይጉደሉልና፣ ዋ፣ እንታይ እዩ እዚ?" ኢልዎ። "ዋ፣ እንታይ ድዩ መሲልካ፣ ባዕለይ ስለ ዝሰዶ እኮ" ኢልዎ። "ደሓን ንስኻ እንዶ መዕርፍ ዋላ እቶም ተሓጋገዝትኻ እንዶ ንዓ ይስደዱ" ኢልዎ። "ኣረ ደሓን ጸገም የለን፣ ተሓጋገዝትኻ ከኣ ብ150 ገብረልካ እየ፣ ደሓን ጸገም የለን።" "ሕራይ ጽቡቕ፣ መዓስ እየ እሞ ክመጽእ?" ትብሎ። "ንዓ ደሓን እንታይ እሞ ኣብዚኣ ዘይገብረልካ፣ ሕጂ ንዓ ክገብረልካ" ትብሎ። "ኖ፣ ኖ፣ ኣነ ኣይኮንኩን እኮ ክስድዳ፣ ሓማተይ እኮ ክስድዳ" ኢልዎ። ጠሪጣስ ተተሓንከለይ። እዚኣ ኸስ ከፈትንዋ? ኣነ ክፍትን እየ፣ ክስዕረኩም እየ እንድሕር ዘይፈቲንኩማ ሕጂ። Air One Touch Enter። ፈቲንኩማ ምሽ? ጽቡቕ። ኣነ ኸኣ ፈቲነያ ኣለኹ ክነግረኩም እየ። ጠሪጣስ ተተሓንከለይ። ገንዘበይ ሰሪቓስ ውሒዱኒ ትብለኒ። ሓቀይ ምሽ? ከመይ ትቕንዩ ክቡራት ተኸታተልቲ ኤሪዋን ታች ቻነል? ብዋሕዲ ተዛረብቶም ካብ ቀዳማይ ክሳብ ሻድሻይ ተሰሪዖም ዝርከቡ ቋንቋታት ክንነግረኩም። ሻድሻይ ቋንቋ ሊኪ ኢንዶኔዥያ። ኣብ ዞባ ፓፑዋ ናይ ኢንዶኔዥያ ጥራይ ዝዝረብ ቋንቋ ሊኪ ብ11 ሰባት ጥራይ ከም ዝዝረብ ይንገረሉ። ብዋሕዲ ተዛረብቱ ኸኣ እዚ ቋንቋ ኣብ መበል ሻድሻይ ደረጃ ይስራዕ። ሓምሻይ ኦንጎታ ኢትዮጵያ። ሓምሻይ ዝወሓዱ ተዛረብቲ ዘለዎ ቋንቋ ኦንጎታ ኣብ ኢትዮጵያ ዝርከብ ቋንቋ ኮይኑ፣ ካብ 2007 ጀሚሩ 10 ተዛረብቲ ጥራይ ከም ዘለውዎ ይፍለጥ። ቋንቋ ኦንጎታ ኣብ ሓንቲ ደቡባዊ ክልል እትርከብ ገጠር ናይ ኢትዮጵያ ጥራይ ከም ዝዝረብ እውን ይንገረሉ። እዛ ገጠር በቲ ዘለዋ ዋሕዲ ተዛረብቲ እታ ውሑድ በጻሕቲ ካብ ውሽጢ ሃገርን ወጻእን እትረክብ ገጠር እያ። ሓደ ግዜ ሓደ ሰብኣይስ ንሰበይቱስ ይጥርጥራ እዩ፣ ድሕሪኡ ትወጽእ ገለ እዩ ዝመስሎ። ሓደ ግዜ ሽዑ ንሰለስተ መዓልቲ ገይሹ እቲ ሰብኣይ። ድሕሪኡ ደዊሉላ። "ሄሎ፣ ሄሎ ሃኒ፣ ከመይ ደሓን ዶ? ኣበይ ደኣ ኣለኺ?" "ገዛ ኣለኹ" ትብሎ። "እስከ ቬንቲሌተር ወልዕያ።" ትውልዓ፣ ው ትብል። "ሃኒ፣ ኣረጋጊጸ፣ ኣረጋጊጸ፣ ቻው በሊ፣ ቻው፣ ቻው" ኢሉ ይዓጽዋ። ንጽባሒቱ ደዊሉ፣ "ሄሎ ሃኒ፣ ከመይ? ኣበይ ኣለኺ?" "ገዛ ኣለኹ።" "እስከ ቬንቲሌተር ወልዕያ።" መሊሳ ትውልዓ። "ቻው፣ ቻው ሃኒ፣ ቻው፣ ዋይ" ኢሉ ይዓጽዋ። ሳልሳይ መዓልቲ ከኣ ከምኡ። ድሕሪኡ ድሕሪ ሰለስተ መዓልቲ ገዝኡ መጽኡ። ተረኣየ፣ ሰበይቲ የላ፣ ገለ የላ፣ ወዱ በይኑ ጸኒሕዎ። "እዋ፣ ኣዴኻ ኣበይ ኣላ?" ኢልዎ። "ዋ፣ ማማ ደኣ እሞ ሰለስተ መዓልቲ እንድያ ወጺኣ" ኢልዎ። "እንታይ ሰለስተ መዓልቲ? ዋ፣ እንታይ ደኣ እሞ ኣብ ገዛ ኣለኹ ኢላ ቬንቲሌተር ትውልዓለይ ነይራ?" ተሎስ። "ኣሃ፣ ቬንቲሌተር ሒዛታ እንድያ እሞ ደኣ ገይሻ" ኢልዎ። ሕራይ፣ ሕጂ ኸኣ ኣብዛ መደብ ናብ ሓደ ጋሻ ብምድዋል ከቕርበልኩም፣ ዝርርብ እዩ ክህልወና ማለት እዩ። ንሎሚ ኣቕሪበዮ ዘለኹ ጋሻ ኮሜድያን ስምኦን በየነ ታፍላ እዩ። ናብቲ ዕላል ከብለኩም። ሄሎ ስምኦን። መርሓባ ሉለ። ኣነ ሉለ፣ ካብ መደብ ጋሻ ሉል ዕዱም ኣለኻ። መርሓባ፣ ሓራ። ሕራይ ስምኦን፣ ሰለስተ ሕቶታት ኣቕሪበልካ ኣለኹ፣ ክሓተካ እየ። ሕራይ፣ ሰለስተ ሕቶ። ንመጀመርታ ግዜ ከም ታፍላ ኮንካ ዝተዋሳእካላ ኮሜዲ እንታይ እያ ትብል? እወ፣ ከም ታፍላ። መዓንጣ። ኣሃ፣ ሕራይ። ሕራይ፣ ናብታ ካልኣይቲ ሕቶ ከስግረካ እየ። ሕራይ። ካብ ዝሰራሕካዮም ኣዝዩ ብዙሕ ኮሜድያን፣ እታ ትፈትዋ ኮሜዲ ኣየናይ እያ? እታ ትፈትዋ ኮሜዲ? ዑረት ልቢ ትብል ነይራ። ገለ ካብቲ ዝበልካዮ እታ ኮሜዲ ዶ ክትነግረና? ኣቦይ መዓሪ፣ መስኮትና ሬት ኣለዎ ትብል ነይራ። ሕራይ፣ ሕራይ። ሕጂ ኸኣ ካብ ስነ ጥበብ ውጽእ ዝበለ ሕቶ እየ ክሓተካ። ካብ ስነ ጥበብ ውጽእ ዝበለ፣ ሕራይ። እወ። ሕራይ። በቕሊ ኣንስታይ ድዩ ተባዕታይ? በቕሊ። ኣጆኻ ፈትን። ኣንስተይቲ እያ። ኣንስታይ? እወ። ሕራይ። ሕራይ፣ የቐንየለይ ስምኦን ስለቲ ዝሃብካኒ ግዜ ብጣዕሚ እየ ዘመስግነካ። Thank you። Yeah, thank you። ሕራይ፣ ቻው። ሕራይ ክቡራት ተኸታተልቲ መደብ ሉል ሾው፣ መደብ ጋሻ ሉል፣ ንሎሚ ዝበልክዎ ጋሻ ስምኦን በየነ ታፍላ እዩ ነይሩ። ኣብ ትመጽእ መደብ ካልእ ጋሻ ሒዘልኩም ክቐርብ እየ።